ነቢያት ወሐዋርያት ጻድቃን ወሰማዕት ሰአሉ በእንቲአነ ምስሌክሙ ከመ ይክፍለነ መክፈልተ ወርስተ ለኩልነ ቅዱሳን ወሰማዕት ሳሉ በእንቲአነ መላእክተ ሰማይኒ አይርጉ ጸሎት ማርያም እግዝእትነ ወላዲተ አምላክ ሰአሊ በእንቲአነ እስመ ረከብኪ ሞገሰ በሀበ እግዚአብሔር ረከብኪ ሞገሰ መንፈሰ ቅዱሰ ወኃይለ ሰአሊ ወአስተምህሪ ለነ ማርያም ወልድኪ ሳህሎ ይክፍል በተርህወ ገነት ወሀበተ ነፍስ ዕረፍት ይክፍለነ ነሃሉ ሰባቶሙ ለቅዱሳን በተርህወ ገነት ወሀበተ ነፍስ ዕረፍት ይክፍለነ ነሃሉ ውስተ በዓቶሙ በተርህወ ገነት ወሀበተ ነፍስ ዕረፍት ይክፍለነ ነሃሉ ሰባቶሙ ለቅዱሳን ኣብተ ረሕቦ ገነትን ኣብተ ነፅፈ ዕረፍትን ኣምላኽና ንኩልና ክፍሊ ሃበና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ድማ ኣፀብቐልና ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እንታ ብሰማይ ከምኡ ድማ ምድሪ ይኩን ዕለት መግበና ሎሚ ሃበና ንሕና ንዝበደሉና በደሎም ክንዘሕድግናሎም በደልና ንዕውሳና እንደገልና ክፉ ኣድሕነና እምበረ ፈተና ኣይተእትወና መንግስትን ሓይልን ክብርን ዘለኣለም እምነትካ ኢማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ትሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ናፍርቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስምዓኒ እግዚኦ ስምዓኒ
ጸሎትየ ሃሌሉያ ሃሌሉያ ወይብፅሕ ቅድሜከ ጋርየ ሃሌሉያ ሃሌሉያ ወይትምት ገጸከ እምኔየ ስምዓኒ እግዚኦ ጸሎትየ ሃሌሉያ ሃሌሉያ ወይብፅሕ ቅድሜከ ጋርየ ሃሌሉያ ሃሌሉያ ወይትምት ገጸከ እምኔየ በዕለተ ምንዳቤየ አትመጽእከ ኀቤየ ሃሌሉያ ሃሌሉያ አመለተ ጽዋከ ፍጡነ ስምዓኒ ሃሌሉያ ሃሌሉያ ለዓለም ወለዓለመ ዓለም ሃሌሉያ ዘውእቱ ወደሰው ለዛሃሎ እግዚአብሔር ስቡሕ ወወዶ ዘሳርር ኩሎ ዓለም አሐቲ ቃል ስቡሕ ወውእቱ ስቡሕ
ዘሳር
እግዚአብሔር አምላክ ዘልሰወ ጸወነ ወኮኩየ ወዛድነኒ ሌተላእትየ ዋቃቤ ወምስካየ ወሕይወትየ ወታድኅነኒ እምደገፋየ ሃሌሉያ በስብሐት ወአግሥ ወአምላክ ሚካኤል ሰአል ወጸልይ በእንቲአነ ወበእንተ ነፍሰ ኩልነ መላክየ ይቤሎ መላእክት ሰምሮ መላከ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ብሩሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍንዋን ሰላም ለክሙ ማኅበረ ሰማዕት ወጻድቃን ሰላም ለክሙ ማኅበረ ሥላሴ ድቡዓን ወሰላም ለማርያም ዘእሳት ክዳን ማኅበረ መላእክት ወሰብእታይነ ክርስቶስ ወእሙ ሰላም ለክሙ ሰውበእከ ስታፉየ ለውዳሴክሙ ፍሬ ማህሌት እምልሳንየ ትርስሙ ምስሌየ ሀልው ወምስሌየ ቁሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማእካሉ ለማርያም ሰላም ሰበስዋተሉ ሰላም ለመላእክት ወለማኅበረ በኵር ኩሉ ሶፋነ መልክዕ ወስም በሰማይ ዘላይሉ
ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ሰላም ላዘይብ ቅድመ ዓለም ነጋሲ ለወልድ ሰላም ሥጋ ማርያም ዘባቲ ወለመንፈስ ቅዱስ ሰላም ኃጢአት ለነፍሳት ኃይል የሥላሴ ወፀወን የሥላሴ በስመ ሥላሴ ቀተድክሲ ሰላም እብል ለዘዚአክሙኩም ዓለማተ ዓለም ሥላሴ ዛልብኩም ዓለም እምኔክሙ አሐዱ በእንተ እመኔ በምድር ለነገ ጲላጦስ ሆሳዕና ሆሳዕና በአርያም ሆሳዕና በአርያም ሆሳዕና በ
ኪሩቤል ኡራኤል ወሩፋኤል ሱሪያል ወፋኑ አብኔን ወራጎኤል ወሳቆኤል ወሰላም ለቅዳሴ ትጓነ ሰማይ ዝክሩነ በጸሎትክም ሰላም ልክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኔን ወራጎኤል ወሳሙኤል ወሰላም ለከናፍሪክሙ ከመ ሰላም ለከ ሊቀ መላእክት ሚካኤል ወዲበ ሰናይትከ አዲለ ሰብእ ሰላም ለከ ንስረ ዘራማ ማሌታይ ሚካኤል ማሪረ ዜማ ለሚካኤል ዘነድ ስራሁ ይትካህን ወትረ በምስዋዕ ቅዱሳን አሐዱ ምልዕተጉ አዋዝ በአርያም በሃሌሁ ነጎድጓደ ስብሐት ግሩመ ይደርስ ወይናሁ ሰላም ለልሳንክ መዝሙረ ቅዳሴን ዘነበልባል ወለድምፀ ቃል ከሐዋዝ ቀርነ መንግሥቱ ክብሩ ሚካኤል ለጠላፊኖስ ባዕድ አልቦ ዘይትማሰልከ በልማደ ምሕረት ወሳይን በለባቲታ እትከ ማርያም ድንግል ሰላም ንዌት ዝክረ ውዳሴሆሙ ለነቢያት ወሐዋርያት
ለጻድቃን ላይላን ለማያት ለምልዕተ ጸጋ ማርያም ወለስክ ወልዳ ነባቢሳ ነዌት ዝክረ ወዲሶታ ለመንፈሳዊ ዘመና እምከናፍሪሃ ይውፃል ተጸውረ በማሕፀና እሳት ዘኮሬብ ወያዋያነ ወዳያ አተነች እግዝእትየ ማርያም ይከብር ምስሪት እምጥራርያም ዘላሉ ወምትርቤት ከእሳተ አውራ ወመሰለ ዘይጸወር መለኮት አገረ ዘይመርዛ ለእግዚአብሔር አሐተ በእንተ ኩሉ ዘገብረ ረሲም ኖሙ አስምሮ ግብተ ማርያም እግዝእትየ ዘምየች እሳት ረበፃ ልሳኑ ዘለክየተ ሰላም ላፉት ተራፍ ዋንቀጸ ቅዱስ መጽንዕኒ ማርያም ኪዳንኪ ኢታፈር ቅድመ ወልድኪ ወመላእክቲሁ አእላፍ አመስር ወልሳን ይትመተር ወይታተማ ለዝክረ ስምክ ዘመን ክርታል ተረፈ ሕይወት ማርያም ወንተ መድኃኒት ዘእምቀሊሙ ክያኪ ሰናይተ ዘፈቀደ ለቤዛ ዓለሙ እግዚአብሔር ይትባረክ ወይትሐወቅ ስሙ ኢየሱስ ኢየሱስ ክርስቶስ ዘሰረጸ እምቤተ ሌዊ ኮየናዊ መለኮታዊ ቃል ሰማያዊ ድንግል ተወልደ ሰላም ለዝክረ ስምክ ስመ መሃላ ዘኢየሱ ዘአንበረ ቅድመ እግዚአብሔር ኢየሱስ ክርስቶስ ለዳዊት ባርየ ከርሱ አክሊለ ስምከ ዘይጌዘ በርእሱ አይኩነ ጻድቅ ወረሰያሱ ሰላም ለስዕርተ ርእስከ ዘስሙ ራብቋሉ ወጽፉ ቅጥቀ ለአርዘ ሊባኖስ አምሳለ ቆጽሉ ኢየሱስ ክርስቶስ ሊቀ ካህናት ዘላዕለ ኩሉ ይጻሐፍ በልሳኔ ለውዳሴከ ፊደሉ ኢይትሃደግ በምድር ንባቡ ቃሉ ሰላም ለገጽከ እምስነ ወርያር የስቡ ወብሱ ከመወር ዛሜግሃ ኢየሱስ ክርስቶስ ታበተ ሕይወቱ ለባን እግዚኦ በውሳጤ ከስፉ ማየ ኩነኔ አመዘን ማይ ሰላም ለቀራንብቲከ ከመ ክልኤ ክንፈ ኪሩብ እለ ይጼልላ ወትረ አዕይንቲከ ዘርግ ኢየሱስ ክርስቶስ ለመዝራይቱ ለአብ አስተጋብ ውሰል አቅማተ ኩሉ ጥበብ ከመጽጌያተ ዘገዳም ያስተጋብ እልህ ሰላም ላዕይንቲከ ከመ ሙሉእ እምቃለማ እለ ይትረአያ ወትረ በመንበረ መጽሔት ርሱይ ኢየሱስ ክርስቶስ መስተስረይ ኩሉ ጌጋይ ንዝሃነ እግዚኦ በአዛብከ ሰናይ ወአጻድወነ እምበረድ ጽሩይ
ሰላም ለአይዛኒከ ጽልዋተ ለኮነ አማሃ ነገር ያባ ለመኮነ ውስጥ ህሊና ኢየሱስ ክርስቶስ የያዕቆብ አምደ ደመና ብርሃን እግዚኦ ሀበ ዘይትፈቀድ ፍና በአመተ ርስአን ወድካም ይርአይ ሙስና ሰላም ለመላትሂድ ለይፈርያ አፈዋት ከመርሄ አፈው ዘይጸኑ ርሁቀ ፍኖተ ኢየሱስ ክርስቶስ ማበ ነፍሴ አንተ በሎሙ ለመላእክት ተፈሱ ሊተ ረከብክዎ ለወልድየ በከንቱ ሞተ መልአከ ሕይወት የክርስቶስ አስተርየን በገጽ ናሁ ተመሰጥኩ በታይ መስቀልከ ዕፅ ወተነደፍኩ በፍቅርከ ሐጽ ሰላም ለከናፈሪከ ሙሐዛተ ከርቤ ሐዋዝ እምጽጌ ገዳማት ኩሎን ዘጤናሆን ምዑዝ ኢየሱስ ክርስቶስ በጋይ ሳቅቶ ይታ ውስታውፌ ከማዜባዊ ነቃ ገቦከ በኩናት ርጉዝ ሰላም ለአፉከ ለዮሐንስ ዘሳሞን ንጽሐይ ልናሁ ወልቡ ለዓይነ ፍትወትከ ሰብአ አዳሞ ኢየሱስ ክርስቶስ መፍቀሬ የዋሃት እምተቀይሞ ጸግወኒ ማይጽዋዕ እንተ ይእቲ አርሞ ለትዕግሥትከ ከመ አይምር አቅሞ ሰላም ለአስናኒከ አያታ አይና ተሰቃ በፈትለ ሥጋ ወደም እስከ ሰራዊሆን ጸና ኢየሱስ ክርስቶስ ዘተሰመይከ ምስዋዕ ከርስየ ርህበ እግዚኦ ወሳቴ ብሬ እንበለ ኩነኔ አበኒ ሥጋከ መላ ሰላም ለልሳንከ በደብረ ታቦር ዘአልሆሰሰ ለብርሃን አቢይ እስከ ጽላሎቱ ተሐውሰ ነበልባለ እሳት ክርስቶስ ለተዋሃድከ ጳጦስ በዋየ ፍቅርከ ከመ ስርዋዋም የብሰ ውሳጤ ህሊናየ ነደ ወልብየ ጤሰ ሰላም ለቃልከ ማይሰሪሁ ዘፈትዎ ለፍቁር አልዓዛር ኃይለ ስልጣነ ሞት ድረ ሞክሖ ኢየሱስ ክርስቶስ ንጉሠ ሰላም ወተራሮ አባ ወአቡየ ሲባሃከ ሰብሖ ለአንቀጽከ ጸግወኒ መርሖ ሰላም ለእስትንፋስከ እስትንፋሰላህ ምውቅ ጊዜፍና ሰርግ ዘነፋ ገነት ሆርያነ ደቂ ኢየሱስ ክርስቶስ ክብረ ሃይማኖት ወጽድቅ ይትዋሃቡ ከዋክብት በአየርከ በንበሰብሱ ደመናት በአረብ ወሰርክ ሰላም ለጉሬከ በስማ ፍቅረ ሰብ ሐማሚ እስከ ስቴ ሐሞስ ጥዕመ ዘወይነ ትፍስሕት ከራሚ ኢየሱስ ክርስቶስ መምህረ ጳውሎስ ዘቢያሚ አመነሳ ማኅተመ ጸጋ ዘስመከ ይሰሚ አልቦ አይሁድ አልቦ አረሚ ሰላም ለክሳዴሽ ግብረ መንፈስ ቅዱስ ኬንያ አዳም ስና ወመንሂር ላህያ ኢየሱስ ክርስቶስ ነቢይ ወሐዋርያ አመወፃ ስሙዓቲከ በአድያመ ኩሉ ሶርያ ምጽዋት አይንት ኪያከ ዘርያ ሰላም ለመትከፍትከ ሰላም ሰላም ለመትከፍትከ ከመ ልብሰ ክህነት ሎግዮ ጊዜ ጸአተ ፍትሐ ዘጾረ አሩተ መስቀል ኢየሱስ ክርስቶስ በጋ መድኃኒት ዋሰስሎ አሰላሎ ከመለርእስከ ውስተ አጸደግህ ወኩሎ በዘይደሉ ውስተ
መድኃኒት
ዘ
Ah
Yeah.
ዘባንከ ጉንዳሃረ ገወይን ክርስቶስ ተጸውር አይሱከ በቤተ ከብካት ጊዜ ገብር ምርፋቀ ላስካልከ እስየን ፍቀ ሰላም ለእንግዳአከ ቀላል ቡና ወአእምሮ በአመርህቶ ጻይቅ ልበ ጠይባን ዘይሰፈሮ ኢየሱስ ክርስቶስ ሁሪት ወተፋቅሮ ሶይ ገስስ ሊናየ ለመሊል ነቃጋት ለገብርከ ምድር ይሰሮ ሰላም ለህጽንከ ምርፋቀ በረከት ወሳይል ዘአስመከ ቦቱ ወልደ ዘብዴዎስ ድንግል ኢየሱስ ክርስቶስ ሃይማኖቴ ወንጌል ከመጽሐፍ ብዙኃተ አዕዋፈ አጽልሎተ ትክል ሰላም ለአይዳዊከ ጽቡረ እለ ገብራ በምራቅ አፉከ ቅዱስ አይንተውር ይፍጠራ ትምህርተ ህወሓት ክርስቶስ ለትነገር ምርሰፈራ ነገሥታት በእንቲአከ ይገድፉ ጌራ ወጠቆሙ ይፈቱ አራ ሰላም ለመዛርኢከ ከመ ቀስተ ብርት ጽኑ እለ ያነታ ጸረ አመለተ መንሱት ወጸብ ኢየሱስ ክርስቶስ ጠረጴዛየ ምሥዋዕ አስቴን ማየ ሕይወት መስቀልከ ጽዋዕ ዘበሌሁ ይድህን ሰብእ ሰላም ለኩርናከ ኩርማ ክቡድ አንበሳ ዘቀጥቀጠ ኩሎ አርእስተ ስብሐት እንስሳ ኢየሱስ ክርስቶስ ሞገሰ ዳንኤል ነቢየ ሱሳ ድኅረ ተፈጸመ ሱባኤ ሰንበታት ሱሳ በምጽአትከ ተሃትመ አበሳ ሰላም ለእመትከ መስፈረተ መዛርዕ ወህድ እስከ ጽንፋ መስቀል ባህብል ዘሴብህዎ አይሁድ ኢየሱስ ክርስቶስ እምናእላፍ ውሉድ ሀድፈን በጥበብከ እንተ ሶጥሞ ጌጋይ ክቡር ነው በላዕሌነ ትንሣ ሞገድ ሰላም ለራህከ መክፈልተ ሕማማት ሱቱፍ ወቅንዋቲሁ ኤም በአፍ ኢየሱስ ክርስቶስ በላዕለ ቅዱሳን ብሩክ ይጸነስ ተከርሥየ ዘርአ ቃልከ መጽሐፍ ጸዳል ዘጸዳል ከመ ትጸንስ ዖፍ ሰላም ለአጻብዒከ አጻብዕ አዳም ዘተኬነዋ ወነቀለ አጽመ በእንተ ሕይወታ ለሔዋ ኢየሱስ ክርስቶስ አመ ተለዓልከ ምድረ ጽባ ለገነተ ጽድቅ ዘእደስራቲ ቤዛ ጣዕም ኩሎሙ ደምከ አርሃዋ ሰላም ለአስፋረ እድየከ ዘበሪሆን ጸዓዳ በምግባር ወግዝ ለይትዋሃዳ ኢየሱስ ክርስቶስ ለይሁዳ ለመስቀልከ ሰፋሪት ዘይትማሎ ለአውዳ ሰብአ ሰጋል አፎይ ጋዳ ሰላም ለገቦከ አዘክተ ስጋዌ ፍሉ እንተ እምኔሁ ተውህበ ፈልፈለ ቅድሳት ኢየሱስ ክርስቶስ ረሰሰል ማሰራይ ቅብል ሰባ ሰውር ቀይህ መልአከ ሞት ተሰጥመ በላ ኢየሱስ ክርስቶስ ለወንጌለ ንግሥከ ለወርሃ ሙሉ ለይነግዱ ዲበ ባሕር አስተበረከት ወሀብ ወለ ያድሩ ዲበ የብስ አምሃ አቅረቡ ሰላም ለልብከ ቁርበ ኩላት ምንታዊ እንተ ያንሰሐስብ በቱ መንፈሰ ህልናከ አበ ህላዊ ኢየሱስ ክርስቶስ ፍጹመ ትስብእት በሥጋዌ በቀለ በእንቲአከ አመ ትትፋታህ ነነዌ ውስተ መቅደስከ ረስየኒ ሰርዌ ሰላም ለህሊናከ ዘይህሊ ሰናያተ ለውሉደ ሰብእ ምህረተ ክርስቶስ ብርሃን ታሰብሰልከ ጽመት ላዕለ ኪሩቤል ነቢረከ ዘተደይ ቀላያተ ስጉ ህኒ ወልዑል አንተ ሰላም ለህንብርትከ ማእከለ ጠባይ ዘተመልአከ በኩሉ ትሲቱ እንዘ ይትሜሰል ማእከከ መንግሥተ ሰማያት ክርስቶስ ከመ ዮሐንስ በአፍ ወበድካም ላስፈሩ ኪያከ ዲናር ሃይማኖት ነሲኦሙ ያትሩ ሰርከ ሰላም ለአብየከ እንዘወ ልዕልና ከመ ገብር ድጉም ዘቀነተ ሀብለትትና ህብስተ ሕይወቶሙ ክርስቶስ ለለይነስኡ ስመ ክርስትና አክዋ ህብስተ እስራኤል መና ዘሴተሞት ፈደይ በሲና ሰላም ለአቃጺከ አዕማድ ያቆም ወበለዝ እለ ይጸውራ ቦቶር መልክዕተ ኩሉ ትእዛዝ ኢየሱስ ክርስቶስ ምጽላለ ሕይወትየ አር ሰብአሶ በጽላሎትከ ለአርያ መጽሐፍ ወህብ ይሳነነኒ ለገብርከ ዳግመ እምዝ ሰላም ለአብራኪከ ለአውተራ ስግደት እንዘ ያረጋ ላለ ወንዘ ይውረዳ ታሕተ ጊዜ ተቀባይከ ክርስቶስ ለአስፍሮት እፍረተ ገብርከ ሰንፈተውኩ አሚሃ ዕለተ ማርያም ትኩነኒ እህተ ሰላም ለአጋሪከ ለጠባ ለቀዊም ቅድመ ጲላጦስ ፈታሒ መስፍኖ ይሁዳ ወሮ ኢየሱስ ክርስቶስ ዘትማልም ወዮም ሀበ ወረደ ወነጠበ ዝናመ አጋሪከ ደም ለመስቀልከ በሰጊድ ሰላም
ሰላም ለሰኮናት ለያስተዳብ ሎ ሀበ ሀደ ሰኮና انت استجاب كله قص دقا ሰላም ለሰኮናት እንተ ያስተዳብ ኩሎ ሀበ ሀደድ ወጫጻ ውስተ ሰሌዳት ወክስሎ ኢየሱስ ክርስቶስ ለመልአከ ዓለም ለተየቀሎ ስብሐትከ ራእይ እግዚኦ يوم كرم عالم من طلعت عيني قلا وعبره ጸዳሎ ሰላም ለመከየድከ አሃዱ ውስተ ቤተ መቅደስ ለምህሮ ለጌሰ ለመዱ ኢየሱስ ክርስቶስ ለማዕዛ ፍቅርከ ቁርናርዱ ኢከ ሰማይታት ኮለተማማት ወጻድቃን ኢከ ገዳማት ወዱ ሰላም ለአጻብኢከ እምጉንደ ክልኤቱ አይጋር እላሂመልመል አደርግ አርአይቱ ቃል ኢየሱስ ክርስቶስ ወልደ እግዚአብሔር በዘባነ ላይ ከመትላ ያመር መንክር ከላያ ዘለለከ ፍቅር ኢየሱስ ክርስቶስ ዘተሰቀልከ በአፈ እንዘ ዜኑ ሂሩተከ ወእከውን ስማ መምህረ ረሰይኩከ ረሴን ረዳ ሰላም ለቆምከ ሐመድ ማለት ቀየ ሥጋ ክርስቶስ ቀዳሜ ጸጋ ናሁ ሰፈነት ወሰፈፈት እንበለ ንትጋ ለባህረ ሳይልከ ዘይነስ ፈለጋ ውስተ ህሊናየ አሰጋ አይጋ ሰላም ለመልክዕከ መልክዓ ክቡር አምላክ እለ ይትሐታ ሎቱ አርእስተ ሰኮና ወብር ኢየሱስ ክርስቶስ ሐዋርያነ መልአክ ይመላ ምሊናየ በተግሣጽከ ብሩክ ዕጠተ ደዌ ዘበቆለ ሶክ ሰላም ለጸአተ ነፍስከ ኃይለ ስልጣነ ሞት ዘቀነየ ጽዋ ፋሲካ ምሉአ ድኅረ ሰለጥከ ሰተየ እዮ ከናፍር ክርስቶስ እንተ ትነብር ሰደ በሞት ወበሕይወት አማኅፀንኩ ነፍሴ ውስተ እዴከ ዘገብረ ሰማይ ሰላም ለበርነ ሥጋከ እመለኮቱ ዘኢተፈልጠ ለሰዓት አሐቲ ከመ ቅጽበተ ዓይን ህዳጠ መዝገበ ባህሪ ክርስቶስ ዘይተአምር ተውላጠ አኮ ዘሃይከ ጽጌረዳ ወዘባሕር ባህቱ ሃይማኖቴ እሆበከ ሴተ ሰላም ለግዝተ ሥጋከ በአፈ ወከርቤ ህውስ ወበልብሰ ገርዜ ንጹሕ ዘበሪሆም ጲሶስ መርአውየ ስርግወ አመትመጽእ ክርስቶስ አስረን ለቀበላከ በማኅተተ ምግባር ውዱስ ከመደናግል ጠበባት ዘህልቆን ሐምስ ሰላም ለመቃብርከ መካነ ምስጢር ጎልጋልተ ቀዳሚ አዳም ዘይትቀብረ በውስቴታ ኢየሱስ ክርስቶስ በረከተ ኤልያስ ዘሰራፕታ ሳይልከ ወመረትከ የመቅቡኒ በጾታ ከመሃበባ በስሙ ወልታ ሰላም ለትንሣኤከ ምድረ ዕለታት ክልኤ አቀብተ መቃብር አይላፍ እንበለ ስሙ ቀርነ ጽሜ በወንተዝ ይብሉከ ክርስቶስ በኩረ ትንሣኤ ተአመንኩ ወተወከልኩ ቅድመ ኩሉ ጉባኤ ኪያከ አብ ወኪያከ ረዳኤ ሰላም ለትንሣኤከ እንተ ተጠየቀ ቦቱ ዜና ትንሣኤሆሙ በክብር ለቅዱሳን ዘሞቱ ኢየሱስ ክርስቶስ ለዳዊት ቀርነ መንግሥቱ በዓለ ትንሣኤ ፋሲካነ ዝንቱ መስራቱ ለእስራኤል ውእቱ ሰላም ለዕርገትከ ዘኢትረከብ መጠኑ ወለንብረትከ ሰላም ለአቡከ ውስተ የማኑ ኢየሱስ ክርስቶስ ለኪያከ ተአመኑ ቅዱሳነ ዘማኅሌከ ወንጹሐነ ይኩኑ ጰራቅሊጦስ መንፈሰከ ፈኑ አም እብል ለመጻትከ ከዋላ በደመና ሰማይ በርጅ እንተጸድቅ ልምስነ እብላ አመንጽ በስብሐት ክርስቶስ ርእሰ መሐላ ጸዋዕነ ለአግብርቲከ ውስተ አጸደ ፍቅር ናንሰብሱ ምስሌከ በሃዳስ ቀጸላ እምስራቀ ፀሐይ እስከ ናርብ ይትሐኮስ ስሙ ለእግዚአብሔር አምላክን ኪያከ ወልዶ ዘፈነወ ለነ ኢየሱስ ክርስቶስ ሊቀ ካህናቲነ አስተጋብአነ አበ ትረፍቅ መካነ እስመ ዝርዋን አግብርቲክንን ስብሐት ለከ አምላኬ በህልቆት ኩሉ ስርየ ስብሐት ለከ አምላኬ በህልቆት ኩሉ አጽንትየ ስብሐት ለከ አምላኬ በህልቆት ኩሉ ዘተርየ ስብሐት ለከ ንጉሥየ በሕልቆት ኩሉ ዘያስተርአየ ስብሐት ለሥላሴ ከወትረ ይነን ይራፉየ እምኩሉ ይሄ ይስ
ክርስቶስ እሜተ መንግሥት ተድህን ተሰቦ ዘከመቦ ዘአሳከመኒ ያንኮር ኩር ታሕተ ደንግዶ ፈከዊኖ ሰላም ሰላም ለኩሎን መልክከ አምሳለ መልኩላ ኢየሱስ ክርስቶስ ሕማማተ መስቀል ዘጾርከ ህባኒ ምረፀ ሞት በእንተ ማርያም አምላክየ ይጽና ልብከ አምላከ ምድር ወሰማያት አምላከ ባሕር ወቀላያት አምላከ ኩሉ ፍጥረት አምላኮሙ አንተ ለአበው ቀደምት አምላኮሙ ለነቢያት አምላኮሙ ለሐዋርያት አምላከ ጻድቃን ወሰማዕት ማረነ ለነ አምላክና ቀድሰልና ድሕነትካ ምሕረትካ ረድኤትካ የድልየና ኣሎማ ኣምላኽና ከም ዝበዝሕ ዕለት እዚ ኣድሕን ድሓነ ሰላም ኣብፅሓና ብሳታ ኣግብርቲኮ ኣይማቲከ ኣቡነ ገብረ ስላሴ ኣብርሃም እቅባ ጊዮርጊስ ሃይለ ማርያም ጸጋ ዘኣብ ሃይለ ስላሴ ወለተ ስላሴ ወለተ ስላሴ ኣጸደ ማርያም ወለተ ህይወት ወለተ ማርያም ወለተ ገብርኤል ውዳሴ ማርያም ወለተ ሃይማኖት ነብስ ንሕና ንዝበደሉና በደሎም ከም ዝሓደግናሎም በደልና ንእምሳና እንደገልና ክፉ ኣድሕነና እምበር ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣምየን ኣውዝት ማርያም ናይ ቅዱስ ገብርኤል መላ ሰላምታ ሰላም ለክልኹ ብሕልና ክደንግል ኢኺ ብስጋኹ ደንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ከዓ ንስ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ተስሃልከ እግዚኦ ምድረከ
ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚኦ
ዘነገሮሙ እግዚእነ አምላክነ ወዳነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳይልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ለዓለመ ዓለም። ምስጋናን መንፈስ ቅዱስ ሎምን ኩል ሰዓት ዘለዓለም አሜን አሜን ይሁን። ቅዱስ ቅዱስ እግዚአብሔር ሕያው ለዘላለም ونخلطو بحياة زخون كا قويتان نقو مزقانا نوفيل كالنا بعلو زمعرتنا نفس فتاريا زخون كاملا كان متعر على أم كابا من تولد كان مسكنا كالنا قدسان زعربنا يبعط غالي خان صحاب زيك وار مزقانا بعلو سرايت ملاك تنت مسقاني خان بزيت فتر كابات فتر كان سعون قدسان زيت مرمري خان ناي مسقانا خاسور بملقر كان ممري خان زيت برهان تسفخانا نعاقا مسقانا كبرن قدسنا نقرب لنا قويتان احنا بارت كان مسقانا نوفل لنا حزبك أنا عخايا مسجون الله
begotten Son, the firstborn word of the Father, you have granted your universal grace to us who call upon you, O pure and blameless Father. With you are the treasure which moth and rust do not corrupt, and of which you give to them who trust in you. You made angels desire to visit the light which was before the world, and you are the unchangeable guardian through your Father's pleasure. You have enlightened us, we who have valued darkness, we whom you have brought from darkness into light. Grant us life after death and your freedom to slavery. By your cross you have brought us near to your Father in heaven. Near your Father in heaven, your gospel you have led us, and by the prophets you have comforted us. We whom you have brought near, O God, give us light. We praise you, our God, that with ceaseless thanksgiving we may say that we are your servants, and the people praise you. ዓለም መንግሥትኻ እዚ ምስጋና እዚ ምሳል እዛ ግዜ ከኣብና ንቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስክነካ ኣሎ ኦ ክነስሮ ኩሎም ነፍሳት ጻድቃን በዓኻ ጸኒዖም ነብሩ መናፍስ ዘምጽኡ ሕዋስም ኣባላት ካባና ዘደኻ ካብ ጥዋት ወደ ቢወ ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድሓን ጸለዉ ጸገመ ጎይ ዝኾንካና ንስኻኻ ነቶም ባሕሪ ጭንቑ ተድሕን ነቶም ምድረ በዳ ዘለዉ ኣብ ጸጋኻ እትሕቡ ነቶም ኣብ ጽልማት ዘለኹ ኣምሳቶም እትነብር ካብ ማእሰርቲ መዝፈታኸና ንመሳኺን ንዘኺኑ ዝናዘሙ ነቶም ጻመው ድማ ብምስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልሰን ዘርቅን ንስኻ ኢኻ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካና ኣለና ኣብ ማደር ህይወት ምንቲ ኸነዕርፍ በኣኻ ኣሚና ፍቓድካ እናገበርና ብትእዛዝካ እንመላለስ ግበረና ኦ ጎይታ ንኣሽትን ዓበይትን መማሓደርን ንህዝብን ንጓሳን መጓሲዑን ብምህረትካ ሓሉ ኦ ጎይታና ንኣምላኽና ንብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ዘእያሃልቅ ለዓለም ዓለም ዘእግዚአብሔር ያሉ ምስለ ኩልክ ለአምላክ ህልና ልብክ
with faith. You are not far from your servants, but rather you are always with them. Do not neglect the soul which entreats you with fear and trembling. You know all before the thoughts and examine all before the thoughts. Through you will supply our needs. Through your will you supply our needs before we ask. You hear us who call upon you without doubting. You are the inestimable light, the kind of the heavenly host, hearer of the glorious song of the archangels, upon whom you rest, O Lord. We pray to you. You hear us, grant us the unceasing word in trust. We glorify you, we thank you, and we bless you, O Lord. We, your servants, glorify you, because we depend upon you. ንስቡራት ምርኩስ ንዕቡራት ብርሃን ንሓንካሳት እግርን ለምጻማት መንጽሂ ብሕማም ተዳሕዝ መሕወይ ንጸማማት ወብዝኾንካዮም ንሞት ዘለፎን ጸልማት ከዓ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራት እዩ። ኩሉ ሰዓብ ልሉ ቅዱሳኑ ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነብዚ መለስካ ንስራኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስራኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተዛኸዘ ዝህላዊ ዘይበርስን ዘይምርመርን ዘይርአ መንፈስን ዘበሰርካና ንስኻ ምስጉን ኢኻ። ስምካ እውን መስተንክሪኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና። You have granted us to tread down all the powers of the enemy through the Spirit, so that we may lose that which could not be lost. You have made effectual for us love towards your Father, and made reconciliation between us and Him. O Lord, hear those who petition you. O Lord, let us not who petition you fall into sin, but vindicate us against our enemy. Our accuser, grant us continuous prayer that we may be kept from being swallowed up by the enemy. O eternal King, hear, comfort the accept the orphans, purify the unclean. Through your mercies, grant wisdom to the foolish, restore the lost, save prisoners, and be refuge to all of us. For yours is the blessed kingdom, O Lord, our God, is Malakat yo, Amlakana, Mangist, ጸልማት ሕልና ርሒቅ ኣብናትካ ኣይምረ ዝኸልልካ ንስኻኻ ነተንጥፋቶ ፈናይ መስቀሎ ደኻ ድሓንካዮ
زي تفك حدث كاب تزاد كار ما ستتات تفاينة تتفر لخايو بمتو دخان تبجخايو وقويتا ما انت زنحنا برد كان مسكنك كالونا وداسي نقرب الكالنا نفس تخوتا زري نيجنق من فايشل زي بلنا تم تصدق قبل مزرد من تام رجع حتى توحي تم ساقي مدحني انتم يا زحل نقف عزب قال لهم عركم من انصار كان زمسكر لهم ننسحن مدريم بصدق نزس وسمعين مبلت كدان زغتا مازال نتام رب كان امنتن بمنفسن ابصقان حيلن كتكون تغلبت كريستيان كن مرازب اوغيتا كعرفنا كل ساعة خان نودوسنا بو أمثال من قصة قابل باتنا نمثل لنا بأخم بفقر ودخان ويتانا إيسون بو مسكانا صنعة كان زل عالم عالم بأنتي زبطو لك سبحان العالم ኪዳነ ቃሉ ስልስባ ቃሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ረባህላ አምላክ ረበለልና ማህሌትና ጸሎትና ጾምና ኩሉ ድማ ተቀበለልና አምላክና ከምቲ ነታ አድጊ ፈቲሕኩም አምፁ ለይልካ ፈቲሖም አምፅኦምልካ ተጠቀመልካላ ንዕና ድማ ካብ ሓጢኣትና ፈቲሕካ ተጠቀመልና ንኣገልግሎትካ نخبرخ هذا وكن من أملاخنا سخ حجزنا علمنا مدحان تدل لما أملاخنا داغماي دحنا تكأوجلنا نفساتا أكبرتيكو أيماتيك أبونا قبل سلاسي أبراهام وواجب الجزاء مريم تجازا ولد سلاسي أتد مريم ولد سيوت ولد مريم ولد جبريل وداسي مريم ولد هيمنة هيل سلاسي نفسه كلهم سمعتات إرترانا نفس عرفتها بلنا بحزن كلهم بدلوا دم خلما أسأنا علنا أملاكنا سمنها مامات بدحنا سلامة فسيمك بدحرة تنسى آخر ما بدحنا بصحنا بسمات نبرابونا نبرابونا سمكاي كجد مستغاث نسى بعدكم ما مدري نحلد مجنا نعنز بدلنا لسانا دقلنا فتنا يتأتونا بسم حيرين كبرنا آمين أقول بسم المعرام لا يقدس قبرنا لحلنا خد نقلق يمسكا ونقلنا عدك زي مسابة سنة سواء نشتمر عليه معاصم ومروحي وقومنا يا عبير مساوي وزوجي زبنا نقول يزوج من هنتا لمنا آمين
ፋሲካ ቀርቦ አርዳኢሁ ለአምላከ ጽድቅ ሀበ ደብረ ዘይት ሙራደ አቀበ ሀገረ እግዚአብሔር ወተቀበልዎ ኦ ሕዝብ ብዙኃን አእሩግ ወሕፃናት ነሲኦሙ አእጹቀ በቀልት ዘይብሎ ሆሳዕና በአርያም ተጽእኖ ዲበ ዋል ቦአ ሀገረ ኢየሩሳሌም በትስብእት ወበሐሴት ይሁቦሙ ኃይለ ወንዘ ሰሙን በዓለ ፋሲካ ቀርቦ አርዳኢሁ ለአምላከ ጽድቅ ሀበ ደብረ ዘይት ሙራደ አቀብ ሀገረ እግዚአብሔር ወተቀበልዎ ሕዝብ ብዙኃን አእሩግ ወሕፃናት ነሲኦሙ አእጹቀ በቀልት ዘይብሎ ሆሳዕና በአርያም ተጽእኖ ዲበ ዋል በሀገረ ኢየሩሳሌም በትስብእት ወበሐሴት ይሁቦሙ ኃይለ ወሥልጣነ ሃሌሉያ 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 ወእንዘ ሰሙን ወእንዘ ሰሙን በዓለ ፋሲካ በዓለ ፋሲካ ቀርቡ አርዳኢሁ ቀርቡ አርዳኢሁ ለአምላከ ጽድቅ አምላከ ጽድቅ
ማርያም በትፍስሕት ወበሐሴት ይሁቦሙ ኃይለ ኢየሩሳሌም በትፍስሕት ወበሐሴት ይሁቦሙ ኃይለ
ሕፃናት
احنا نزبدلنا بدلهم كم زحلقنا لهم بدلنا መንግስት ኦፊሰት ደስ በልክ የኃጢአት ናሰር የነፍቶ ወድቅየስ ክርስቶስ መንታና ምሕረት ለምንልና አሌ ስመቺያ ከተወከለት ነፍሴ ሃሌሉያ ተሳለኒ እግዚኦ ተሳለኒ ስመቺያ ከተወከለት ተሳሃለኒ እግዚኦ ተሳሃለኒ እስመቺያ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢይ ነፍሳት አግብርቴ ከዋይ እግዚኦ ነፍሳት አግብርቴ ከዋይ ማቲከ ኩሎም አይረፍ ነፍሳት አግብርቴ ከዋይ ማቲከ አቡነ ገብረ ሥላሴ አብርሃም ዕቁባ ጊዮርጊስ ኃይለ ማርያም ጸጋ ዘአብ ኃይለ ሥላሴ ወለተ ሥላሴ ወለተ ሥላሴ አጸደ ማርያም ወለተ ሕይወት ወለተ ማርያም ወለተ ገብርኤል ውዳሴ ማርያም ወለተ ሃይማኖት ነፍስ ሁሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ሕዙናና ጻናና አልና ብሰማያት ትነብር አቦና ነብር አቦና ጋይ ቀደ ንጉሥኻ ትምጻእ ፈቃድካ ከም ዳርሸም ሕናን ዝበደሉና በደሎም ከም ዝሕደግና ካብ ክፉኣት ምስን ሃይልን ክብርን
ሃሌሉያ ወስረ ኢላቴ ለነፍስይ እስመ አበስኩ ሃሌሉያ ወስረ ኢላቴ ለነፍስይ እስመ አበስኩ ሃሌሉያ ወስረ ኢላቴ ለነፍስይ እስመ አበስኩ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ሙሴ ይረፍ ነፍሳት አግብርቲከ ወአይማቲከ እግዚኦ አይርፍ ሳታብርቲከ ወአይማቲከ ኩሎም ክርስቶስ ይረፍ ነፍሳት አግብርቲከ ወአይማቲከ አቡነ ገብረ ሥላሴ አብርሃም ቅባ ጊዮርጊስ ኃይለ ማርያም ጸጋ ዘአብ ኃይለ ሥላሴ ወለተ ሥላሴ ወለተ ሥላሴ አጸደ ማርያም ወለተ ሕይወት ወለተ ማርያም ወለተ ገብርኤል ውዳሴ ማርያም ወለተ ሃይማኖት ነፍስ ኩሎም ሰማዕታተ ኤርትራ ናይ ነፍስ ዕረፍቲ ሃበልና ብሰማያት ትነብር አቦና ናት ነብር አቦና ካይ ቀዳይ ንግሥት ሃሌሉያ አርአየኒ ገጸከ አርአየኒ ገጸከ ዋስመ አኒ ቃለከ ነፍስ ያሰሰ ገጸከ ዋስመ አኒ ቃለከ ነፍስ ነፍስ ያዘዘ ሃሌሉያ አርአየኒ ገጸከ አርአየኒ ገጸከ ዋስመ አኒ ቃለከ ነፍስ ያሰሰከ
ስብሐት ወውዳሴ ለአምላከነ ስብሐት ወውዳሴ ለአምላከነ እግዚኦ አይረን ነሳታ ግብርቲከ ወአይማቲከ አይረፍ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ አቡነ ገብረ ሥላሴ አብርሃም እቅባ ጊዮርጊስ ኃይለ ማርያም ጸጋ ዘአብ ኃይለ ሥላሴ ወለተ ሥላሴ ወለተ ሥላሴ አጸደ ማርያም ወለተ ሕይወት ወለተ ማርያም ወለተ ገብርኤል ውዳሴ ማርያም ወለተ ሃይማኖት ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ምጽናዕ ኸባኻ ይመስኻ ጻናና ዓልና ብሰማያት ትነብር ኣቦና ወካይበን አስተበቅ ዘኩሎ እግዚአብሔር አብ ለእግዚ ወመድኃኒነ ኢየሱስ ክርስቶስ እንተ እለኖሙ አግብርቲከ ወአይማቲከ ከመ ነፍሶሙ ያግዝ ውስተ መካን ስዑር ወሀበ ማየ ዕረፍት ወያህብር አንሥኦ ሥጋሆሙ በዘባቲ ስራ ዕለተ በዘይትየሰብ ተስፋሁ ዘበሰማያት መንግሥተ ክፍለም በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘለዕረፍት ስልጣን በቱ እግዚአብሔር አምላክን
መንገድ ነብሶም ሓደ ጌርካ ብዘይ ምክልኻልን ብዘይ ክፍኣትን ናቦ ዝጎምካ በቲ ዘሎ ግዜ ኣሕቢርካ ተስእ ናይ ሰማያት መንግስትኻ ድማ ውረሱ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ እግዚኦ ለነፍሳ አግብርቲከ ወአይማቲከ እግዚኦ ለነፍሰ አግብርቲከ ወአይማቲከ እግዚኦ ለነፍሰ አግብርቲከ ወእንዘ ተአሲ እሴተ ሰናየ ዘአይነ ይረየ ወእዝነ ይሰማ ውስተ ልበ ሰብእ ዘይተሃለየ ወኢአርገ መጠነ አስተዳሎከ አንተ እግዚአብሔር ለለ ያፈቅሩከ መናህየ ወመናብር ለሰብኦሙ ፈኑ ለሰብኦሙ ፈኑ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ የዝየኒ ወዘልፈኒ ወለዓለመ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትሮ ያሉ ማእከለ ነው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ ክሪያላይሶን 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 Kyrialaison, Kyrialaison, Kyrialaison.
ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ለመንግሥተ ሰማያት
ለሰሚዐ ወንጌል ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ እግዚእ ወአምላኪየ ኩሎ ጊዜ ነዋ ወንጌለ መንግሥት መንግሥተ ሰማያት ቀሪባላ እመኑን ተነሱ። እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 5 ካብ ቁጥሪ 15 ክሳብ 29 እቲ ሰብኣይ ከይዱ ንኣይሁድ እቲ ዘሕወየስ ኢየሱስ ምዃኑ ነገሮም። ስለዚ ብሰንበት እዚ ስለ ዝገበረ ኣይሁድ ንኢየሱስ ይሰግዎ ክቐትልዎ እውን ደልዩ ነበሩ። ኢየሱስ ግና ኣቦይ ክሳዕ ሕጂ ይገብር ኣነ እውን ገብር ኣለኹ ኢሉ መለስ ኣሎ። ስለዚ ሰንበት ብምስዓሩ ጥራይ ዘይኮነስ ንኣምላኽ ድማ ኣቦይ ብምባልን ርእሱ ምስ ኣምላኽ ብምምዕርራዩን ክቐትልዎ ኣዝዮም ይደልዩ ነበሩ። ኢየሱስ መሊሱ በሎም ብሓቂ ብሓቂ ብለኩም ኣለኹ ወድስ ኣቦኡ ክገብሮ ዝረኣዮ እምበር ካብ ርእሱ ሓንቲ ነገር እኳ
ክገብር ኣይከኣሎ ነቲ ንሱ ዝገብሮ ግብሪ እቲ ወዲ ድማ ከምኡ ዝበለ ይገብር እዩ ኣቦ ንወዱ የፍቅሮ እዩ እሞ ንሱ ዝገብሮ ዘበለ ኩሉ ድማ ይርእዮ ንስኻትኩም ምእንቲ ክትግረሙ ካብዚ ዝዓቢ ግብሪ እውን ከርእዮ እዩ ኣቦ ንምዉታት ከም ዘተንስኦም ህያዋን እውን ከም ዝገበሮም ወዲ ድማ ከምኡ ነቶም ዝደለዮም ህያዋን ይገብሮም እዩ ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ከኽብሮስ ፍርዲ ዘበለን ወዲ ሃቦ እምበር ኣቦ ንሓደ እኳ ኣይፈርድን እዩ እቲ ንወዲ ዘየኽብሮ ነቲ ዝለኣኾ ኣቦኡ ናየኽብሮን እዩ እቲ ነቓለይ ሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበፅሕ ብሓቂ ብሓቂ ብለኩም ኣለኹ እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ ንሳ ከዓ ሕጂ እያ እቶም ዝሰምዕዎ ድማ ህያዋን ክኾኑ እዮም ኢለ ብሓቂ ብሓቂ ብለኩም ኣለኹ ነቦ ብርእሱ ህይወት ከም ዘላቶ ንወዲ እውን ከምኡ ብርእሱ ህይወት ክትልው ሃቦ ወዲ ሰብ እዩ እሞ ክፈርድ ስልጣን ሃቦ ኣብ መቓብሪ ዘለዉ ኩላቶም ድምፁ ዝሰምዑላ ሰዓት ትመጽእ ንሳ ከዓ ትመጽእ እያ ሰናይ ዝገበሩ ናብ ትንሣኤ ህይወት እኩይ ዝገበሩ ከዓ ናብ ትንሣኤ ፍርዲ ክወፁ እዮም በዚ ኣይትደንቑ ብወዲ ዝኣምን ናይ ዘለኣለም ህይወት ኣለዎ ንኣምን ቃለ ቅዱስ ወንጌል ሃሌሉያ ሃሌሉያ አርዩነ ፍኖቶ ወንሁር ቤቶ እስመ እምጽዮን ወቃለ እግዚአብሔር እምኢየሩሳሌም ንሳለማ ለመድኃኒትነ በትፍስሕት ተቀበልዋ ለታቦት እስመ ዋካይእቲ ወብርሃን በትፍስሕት ተቀበልዋ ለታቦት እስመ ዋካይእቲ ወብርሃን
ዋካይቲ ወብርሃነ እስመ ዋካይቲ ወብርሃነ ዋካይቲ ወብርሃነ ዓለም አለመዳ በዓልተራ ንሳለም አለመድኃኒትን በትፍስሕት ወተቀበልዋ ለታቦት እስመ ዋካ ይእቲ እስመ ዋካ ይእቲ ወብርሃነ ዋካ ይእቲ ወብርሃነ እስመ ዋካ ይእቲ ወብርሃነ ዋካ
እስመ ዝርዓቱ ለእስራኤል ውእቱ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ መቀርበት መንግሥተ ሰማያት አብሮ ኢየሱስ እግዚአብሔር ነጌታ ብርሃን ኢየሱስ ሐዋርያ ነገር ጋር ወንጌል ማቴዎስ ዝንገር ቃል ባለም ሁሉ መንግሥት ሁሉ ምስጋና ገባለም ቅዱሳን ዘላለም ዓለም አሜን። ወንጌል ማቴዎስ ማራቅ 11 ከፍለ 17 ናብ ኢየሩሳሌም መስቀረቡ እሙኣብ ጥቓ ደብረ ዘይቲ ናብ ዘላ ቤት ፋጌ ምስ መፁ ሽዑ ኢየሱስ ካብ ደቀ መዛሙርቱ ክልተ ለኣኸ በሎም ካብ ቅድሚኹም ናብ ዘላ ዓዲ ኪዱ ብኡ እስርተ ኣድጊ ዒሉኣ ድማ ምስኣ ክትረኽቡ ኢኹም ፈቲሕኹም ከዓ ኣምፁለይ ሓደ እኳ ገለ እንተበለኩም ጎይታ ይደልዮም ኣሎ በልዎ ብኡኡ ድማ ክሰዶም እዮም። እቲ ብነቢዩ ንጓል ጽዮን እንሆ ንጉስኪ ለዋህ ኣብ ኣድግን ኣብ ዒሉ ኣድግን ጽዕነት ተወፂሑ ነባኺ ይመጽእ ኣሎ በልዋ ዝብል ክፍጸም እዚ ኩሉ ኾነ። ደቀ መዛሙርቱ ኸይዶም ከምቲ ኢየሱስ ዝኣዘዞም ገበሩ። ኣድግን ዒሉን ኣምጽእሉ ክዳውንቶም ድማ ጠይቂ ገበሩሎም። ንሱ ከዓ ተወጥሖ። ካብቶም ህዝቢ ዝበጽሑ ክዳውንቶም ኣብ መንገዲ ኣንጸፉ። ካልኦት ድማ ካብ ኣእዋም ጨጨንፈሩ እናሰልዑ ኣብ መንገዲ ነስነሱ። ቅድሚኡ ዝኸዱ ደድሕሪኡ እውን ዝስዕቡ ህዝቢ ዓው ኢሎም ሆሳዕና ንወዲ ዳዊት ብስም እግዚኣብሔር ዝመጽእ ብሩኽ እዩ ሆሳዕና ኣብ ኣርያም በሉ። ናብ ኢየሩሳሌም ምስ ኣተወ ከዓ እታ ከተማ ብዘላ መን እዩ እዚ ኢላ ተባዓለት። እቶም ህዝቢ ድማ እዚ ነቢይ ኢየሱስ በዓል ናዝሬት ናይ ገሊላ እዩ። ኢየሱስ ናብ መቕደስ ኣምላኽ ኣተወ። ንኹሎም ሸየጥትን ተሸየጥትን ከዓ ካብ ቤተ መቕደስ ኣውፅአ። ሰደቓ ሸረፍትን መንበር ሸየጥቲ ርግብን ደንከለ።
ንሱ ከዓ ቤተይ ቤት ጸሎት ትበሃል ጽሑፍ እዩ ንስኻትኩም ግና በዓቲ ጓሓሉ ዝገበርኩምዋ በሎም ዕውራትን ሓንካሳትን ከዓ ናብ ቤተ መቕደስ ናብኡ መጡ ንሱ ድማ ኣሕወዮም ሊቃውንቲ ካህናትን ጸሓፍትን ነቲ ዝገበሮ ተኣምራትን ቆለውዑ ናብ ቤተ መቕደስ ዓዊሎም ሆሳዕናን ወዲ ዳዊት ክብሉ ምስ ረኣዩ ተናደዱ እሞ እዚኣቶም ዝብልዎስ ትሰምዖ ዘለኻ በልዎ ኢየሱስ ከዓ እወ ካብ ኣብ ቆልዑ ህፃናትን ምስጋና ኣዳለኻ ዝብልሲ እኳ ዶ ኣየንበብኩምን በሎም ሓዲገምዎም ናብ ወፃኢ እታ ከተማ ናብ ቢታንያ ወፀ ኣብኣ ከዓ ሓደረ ሰማይን ምድርን ክሓልፍ እዩ ቀደይ ግና ክሓልፍ እዩ በለ ጎይታና ንደቀ መዛሙርቱ ሃሌሉያ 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 ሃሌ ሃሌሉያ ሃሌ ሃሌሉያ ሃሌ ሃሌሉያ ሃሌ ሃሌሉያ ሰማያ አብርሃም ሰማያ አብርሃም ወይቤላ ወይቤላ ዛቲ ዕለት ዛቲ ዕለት ባለ እግዚአብሔር ባለ እግዚአብሔር ፍሁ ቀርነ ነፍሁ ቀር በዕለተ ሰርክ በዕለተ ሰርክ በእምርት ዕለት በእምርተ ዕለት በዓልነ በዓልነ ሶበ ተዘከርናሃ ለጽዮን ሶበ ተዘከርናሃ ሃሌሉያ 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 ሰማያ አብርሃም ወይቤላ ዛቲ ዕለት ባለ እግዚአብሔር ነፍሁ ቀርነ በዕለተ ሰርክ በእምርት ዕለት በዓልነ ሶበ ተዘከርናሃ ለጽዮን ፍሁ ቀርነ ነፍሁ ቀር በዕለተ ሰርክ በዕለተ ሰርክ በእምርት ዕለት በእምርተ ዕለት በዓልነ በዓልነ ሶበ ተዘከርናሃ ለጽዮን ሶበ ተዘከርናሃ ለጽዮን ፍሁ ወቀርነ በዕለተ ሰርክ በእምርት ዕለት በዓልነ ተዘከርናሃ ለጽዮን ተዘከርናሃ ለጽዮን
ንፍሑ ቀርነ በዕለተ ሰርቅ በእምርት ዕለት በዓልነ ሶበ ተዘከርናሃ በእንተ ጸላኢ ከመ ትንሥቶ ለጸላኢ ወለገባኢ በእንተ ጸላኢ ከመ ትንሥቶ ለጸላኢ ወለገፈኢ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወረስየነ ወተሰሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ወንጌል
ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ አምላክየ ኩሎ ጊዜ ነዋ ወንጌለ መንግሥት ንስውስ በቀርቡት መንግሥተ ሰማያት ወንጌል ማርቆስ ምዕራፍ 1 ካብ ፍቕዲ ምዕራፍ 11 ካብ ፍቕዲ 1 ክሳብ 11 ናብ ኢየሩሳሌም ብምእታው ጥቓ ደብረ ዘይቲ ናብ ዘለዋ ቤተ ፋጌን ቢታንያን ምስ ቀረቡ ክልተ ካብ ደቀ መዛሙርቱ ለኣኸ ከምዚ ድማ በሎም ኣብ ቅድሜኹም ናብ ዘላ ዓዲ ኺዱ ናብኣ ምስ ኣተኹም ሽዑ ሰብ ዘይተወጥሖ እሱር ጻዕብ ክትረኽቡ ኢኹም ፈቲሕኩም ድማ ናባይ ኣምጽእዎ በሎም ከምታ ኢየሱስ ዝበሎም በልዎም ንሳቶም ከዓ ሓደግዎም ነቲ ጻዕብ ድማ ኣብ ደገ ኣብ ጥቓ መገዲ ተኣሲሩ ረኸብዎ ፈትሕዎ እውን ካብቶም ኣብኡ ደው ኢሎም ዘለዉ ሓያሎ ከዓ ኣቱም ጻዕብ እትፈትሑ እንታይ ትገብሩ ኣለኹም በልዎም ከምታ ኢየሱስ ዝበሎም በልዎም ንሳቶም ከዓ ሓደግዎም እቲ ጻዕብ ከዓ ናብ ኢየሱስ ወሰድዎ ክዳውንቶም እውን ጠየቕዎ ንሱ ከዓ ኣብኡ ተወጥሐ ብዙሓት ድማ ኣብቲ መንገዲ ክዳውንቶም ኣንጸፉ ካልኦት ከዓ ካብ ኣእዳዎም ጨናፍሩ ሰሊዖም ነስነስሉ ቀቅድሚኡ ዝኸዱን ደድሕሪኡ ዝስዕቡን ከዓ ዓው ኢሎም ሆሳኢና ብስም እግዚኣብሔር ዝመጽእ ብሩኽ እዩ እታ እትመጽእ ዘላ መንግስቲ ኣቦና ዳዊት ብረኽቲ እያ ሆሳኢና ኣብ ኣርያም በሉ ኢየሱስ ኣብ ኢየሩሳሌም ናብ ቤት መቕደስ ኣተወ ንኹሉ ግልጽ ኢሉ ምስ ጠመቶ መሲዩ ነበረ እሞ ምስቶም 12 ናብ ቢታንያ መጸ ሰምዕ እዝኒ ዘላቶ ይስማዕ በለ ጎይታን ደቀ መዛሙርቱ ንኣመን ቀለ ቅዱስ ሃሌሉያ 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 ወትቤ ጽዮን አርኅዉኒ ተአናቅጸ ይባኡ ሕዝብ ብዙኃን ወያእትቶ
ዳዊት ንጉሶሙ ንጉሶሙ ለእስራኤል ውእቱ ለእስራኤል ውእቱ ይብሉ ሆሳዕና ባርያም ይብሉ ሆሳዕና ባርያም ለወልደ ዳዊት ንጉሶሙ ለእስራኤል ውእቱ ይብሉ ሆሳዕና ይብሉ ሆሳዕና ባርያም ለንጉስ ለወልደ ዳዊት ንጉሶሙ ለእስራኤል ይብሉ ሆሳዕና ባርያም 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 ይብሉ ሆሳዕና ምስራቅ ፀሐይ የታቆት ስሙ ለእግዚአብሔር ልዑል እግዚአብሔር መልዕልተ ኩሉ አሕዛብ እምስራቅ ፀሐይ እስከ ዓርብ የታቆት ስሙ ልዑል እግዚአብሔር መልዕልተ ኩሉ አሕዛብ
ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ወንጌለ መንግሥት አውደጀች ርየስ ኦጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 19 ካብ ቁፅሪ 28 ክሳዕ ፍጻሜ። እዚ ምስ ተዛረበ ናብ ኢየሩሳሌም ክድይብ ንቅድሚት ደፍአ። ኮነ ድማ ናብ ቤተ ፋጀን ናብ ቢታንያን ኣብ ጥቓ ደብረ ዘይቲ ዝበሃል ከረን ምስ ቀረበ ካብ ደቀ መዛሙርቱ ክልተ ለኣኸ ከምዚ ኢሉ ናብዛ ኣብ ቅድሚኹም ዘላ ዓዲ ኪዱ ኣብኣ ምስ ኣተኹም ሰብ ዘይተወጥሖ እሱር ፃዕብ ክትረኽቡ ኢኹም ንዑ ፈቲሕኹም ኣምፅዎ። ሓደ ስለምንታይ ትፈትሕዎ ኣለኹም ኢሉ እንተሓተተኩም ከዓ ጎይታ ይደልየሎ በልዎ። እቶም ዝተለኣኹ ከይዶም ከምታ ዝበሎም ረኸቡ። ንሳቶም ነቲ ፃዕብ ክፈትሕዎ ከለዎ እናታቱ ነዚ ፃዕብ ስለምንታይ ትፈትሕዎ ኣለኹም በልዎም። ንሳቶም ድማ ጎይታ ይደልዮ ኣሎ በልዎም። ናብ ኢየሱስ ሒዞሞ መፁ። ኣብቲ ፃዕብ ክዳውንቶም ጠይቂ ምስ ገበሩ ከዓ ንኢየሱስ ኣብኡ ኣበጥሕዎ። ንሱ ክኸይድ ከሎ ክዳውንቶም ኣብ መገዲ ኣንጸፉ። ናብ መወዳእታ ቁልቁል ደብረ ዘይቲ ምስ ቀረቡ ኩሎም እቶም ብዙሓት ደቀ መዛሙርቲ ብዛዕባ እቲ ዝረኣይዎ ኩሉ ሓይልታት ክሕጐሱ ንኣምላኽ ብዓብዪ ድምፅን ከመስግንዎ ጀመሩ እሞ ብስም እግዚኣብሔር ዝመጽእ ንጉስ ብሩኽ እዩ፣ ሰላም ኣብ ሰማይ ክብሪ ኣብ ኣርያም በሉ። ካብቲ እኩብ ህዝቢ ድማ ሓያሎ ፈሪሳውያን መምህር ንደቀ መዛሙርትኻ ግን ሓዮም በልዎ። ንሱ ከዓ እዚኣቶም እኳ ስቕ እንተበሉ እዞም ኣማን ክጭድሩ እዮም እብለኩም ኣለኹ ኢሉ መለሰሎም። ምስ ቀረበ ነታ ከተማ ምስ ረኣያን ከምዚ ኢሉ በኸየላ ኣየ ንስኺ በዛም መዓልትኺ ንሰላምኪ ዝኸውን ነገር እንተትፈልጢ ሕጂ ግና ካብ ዓይንኺ ተኸዊሉሎ። ጸላእትኺ ቐጽሪ ቐጺሮም ዝዘሩኺ መዓልቲ ክትመጽእያ እሞ ክኸቡኺ በዝንበትን ከዓ ኸጽብብልኩ እዮም። ዘመን ምሕረትኪ ሰኣን ምፍላጥክስ ንዓኽን ኣባኽን ዝነብሩ ደቅኽን ክግምጥሉኺ እምኒ ኣብ ልዕሊ እምኒ ኣይክሓድጉልክን እዮም። ናብ ቤተ መቕደስ ኣቲ ከዓ ነቶም ዝሸጡን ዝሻየጡን ቤተይ ቤት ጸሎት እያ ተጽሒፉ ኣሎ፣ ንስኻትኩም ግና በዓቲ ጓሕሉ ትገበርኩምዋ እናበሎም ከውፅእ ጀመረ። ኣብ ጸጽባሕ ከዓ ኣብ ቤተ መቕደስ ይምህር ነበረ። ሊቃውንቲ ካህናትን ጸሓፍትን ዓበይቲ ህዝብን ድማ ከጥፍእዎ ይደልዩ ነበሩ። ብዘሎት ህዝቢ ግና ክሰምዖ ደልዩ ይዓስሎ ነበረ እሞ ዝገብርዎ ሰኣኑ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል። ሃሌሉያ ሃሌሉያ ሃሌሉያ
ባረኮ ያዕቆብ ለይሁዳ ወልዶ ወይቤሎ ሃሎ ንጉሥ ዘይመጽእ እምኔከ ዘያሐጽብ በወይን ልብሶ ወበደመ አስካል ሰንዱኖ ንጉሶሙ ለእስራኤል ውእቱ ይብሉ ሆሳዕና ባርያም ሃሌሉያ ሃሌሉያ ለይሁዳ ወልዶ ወይቤሎ ሃሎ ንጉሥ ዘይወፅእ ዘያጽብ በወይን ልብሶ ወበደመ አስካል ሰንዱኖ ንጉሶሙ ለእስራኤል ውእቱ ይብሉ ሆሳዕና ባርያም ዘያሐጽብ በወይን ልብሶ ወበደመ አስካል ሰንዱኖ ንጉሶሙ ለእስራኤል ውእቱ ይብሉ ሆሳዕና ባርያም ይብሉ ሆሳዕና ባርያም በወይን ልብሶ ወበደመ አስካል ሰንዱኖ ንጉሶሙ ለእስራኤል ውእቱ ይብሉ ሆሳዕና ይብሉ ሆሳዕና ባርያም ዘየሐጽብ በወይን ልብሶ ወበደመ አስካል ሰንዱኖ ንጉሶሙ ለእስራኤል ውእቱ
ሆሳዕና በአርያም ይብሎ ሆሳዕና በአርያም ይብሎ ሆሳዕና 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 ትሴብሖ ወሰብሖ ለአምላክኪ ጽዮን እስመ አጽንዓ መናስግተ ትሴብሖ Hallelujah, como
ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ መንግሥተ ሰማያት ቀሪባላ ምእመንን ተነሱ። ዝቃልና ጌታና አምላክና መድኃኒና ኢየሱስ ክርስቶስ ሁሉ መንግስቱ ሁሉ ምስጋና ንግባእ ለመን ኩሉ ሰዓት ዘለዓለመ ዓለም አሜን። ወንጌል ዮሐንስ ምዕራፍ 12 ካብ ፍቕዲ 12-19 ንፅብሒቱ እቲ ንበዓል ዝመፀ ብዙሕ ህዝቢ ኢየሱስ ናብ ኢየሩሳሌም ከም ዝመፀ ሰሚዑ ጨንፈርኦም ስየ ኣልዒሎም ክቕበልዎ ወፁ። እናጨደሩኻ ሆሳዕና በስም እግዚአብሔር ዝመጽእ ንጉሥ እስራኤል ብሩኽ እዩ በሉ። ከምቲ እቲ ኣቲ ጓል ጽዮን ኣይትፍርሒ እንሆ ንጉሥኪ ኣብ ጻዕቢ ኣድጊ ተወጢሑ ይመጽእ ኣሎ ኢሉ ዝተጻሕፈ ኢየሱስ ከዓ ጻዕቢ ኣድጊ ረኺቡ ተወጥሖ። ደቀ መዛሙርቱ ነዚ ነገር እዚ ቅድም ኣየስተውዓልዎን ኢየሱስ ምስ ከበረ ግና ሽዑ እዚ ነገር እዚ ብዛዕባኡ ከም ዝተጻሕፈ ንሳቶም እውን እዚ ከም ዝገበርሉ ዘርዎ ወፁ። ሽዑ ፈሪሳውያን ሕድሕዶም ሓንቲ እኳ ከምዘየስተስልጡ ትርእዩ ኣለኹም እንሆ በዓሎሙ ደድሕሪ ይስዕብ ኣሎ ተባሃሉ። ብወዲ ዝኣምን ናይ ዘለኣለም ህይወት ኣላቶ። አሜን። ቃል ቅዱስ ወንጌል ውስተ ሀገር ወበዊአክሙ ትረክቡ እዋለ ትረክቡ
ፍትዎ ፍትዎ ወአምጽእዎ ሊተ ወአምጽእዎ ሊተ ፍትዎ ፍትዎ ወአምጽእዎ ሊተ ፍትዎ ወአምጽእዎ ሊተ ፍትዎ ወአምጽእዎ ሊተ
مزمورنا مزمور ملاك تتقبلك تقبللنا أملاخنا قيتنا أملاخنا مدحنا يسوع كرسوس كم تانا تأدقي فتحكم أمسوليز بالكيوم نعنا رم أملاخنا كاب كله حتياتنا فتحها ناتك أكبرنا بزي على تزي نايد حنات معلتي إمو نعلمنا كل ما بدحنت كعب جلا سلام كاوردلنا ودوتو ساينا بخا بسلام كم زب صحغنا شمنا همامات بدحنا سلام فصمك برهانه تنسى خد ما املاخنا بدحنا سلام ابصحنا اب سمايات نبر ربنا سمكاي قدس منستغات امصا اركا خمتا بسماي كم دما مدري يكون عليت مقبنا لما هبنا احنا نزبدلنا بدلهم كم زحدقنا لهم بدلنا نمسانا ندقلنا كفؤاد احنا ننبر فتنا هاي تتونا منقسن حايلن كبرن زل عالمنا تكايم امين اوزتي مريم بناي قدس جبريل ملا سلام تا سلام لك له بحلنا خدن قليخي بسقا خون دنقليخي ادي جابير صبات قويتا سراوي سلام لك له نسكان سبرختيخي فركر سخون برخي امل تسقا جابير مساقي اوفس دسبلكي حتيات ناصر يلنا نفت ودخي يسكر سس منتانا محرت لنا امين من تجزع رسومن من تخان رسوم سواتي أبز قربون زعرقون جزء كابيت كريستيان كي وطاها معرض من تلمنو سريتين من تقولهم حقان أملاهم كان حسير لهم زلمنا نسمع أتاسب سريت حقيقة كأخذ قبل أنت أتلين خينك سلمن تاي كابيت كريستيان بعدي أما خلاص الذي يركب نسخة نزل عالمنا بقى من تخيت أتو أفدك يا أخذ عطول خيا مرعوي أرض مصل الجزية حصيتون مرعوي مع طاعت خفتلو تمقبون بعد جنا أيتوا حولمو كوايت عمليو أب جزية خب كابوس بو خبلع فتصم مقبل جيرو سوء مرعوي رأي من الله
ወዲ እግዚአብሔር ኣብዛ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ ይርቦን ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ንዑ ክሳዕ ንዘለዓለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ኦ ጎይታ ኣይኹንን የመፍትሕ መንግስተ ሰማያት ንኣኽበካ ያ ምድሪ ዝፈትሕካዮ ኣብ ሰማይ ተፈትሐ ኸውን ያ ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውን እዩ ዝበልካዮ ንስኻ ኢኻ ሰቡትን ኣንስትን ባሮት ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወጡ ንኾኑ ሓጥእን በደለኛም ዝኾንኩ ብቓል ባሪኻውን ብፍልጠትን ዘይፍልጠትን በደለኛም ዝኾንኩ ብቓል ባሪኻውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ስለዝኾንካ እግዚአብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስርየለይ ንኩሎም ሰቡትን ኣንስትን ባሮትካውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚአብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ዝተፈትሐና ናፃ ዝወፃና ንግበረና ንኩሉ ዙኻ ምፍትሓዮም ሓጢኣተኛ ዝኾንኩ ናይላ ኣገልጋሊ ኢኻ ምፍትሓኒ ኦ ጎይታ ነብሲ ባርያኻ ቅዱስ ኣቡነ እንጠኒዮስ ኣዕርፍ ምስ ቅዱሳን ካሕድርሎ ንዓና ድማ ሓላዊ ከም ዘይብለና ባጊዕ ኸይንኸውን ካባና ዝተፈልዩ መናፍቃን ከይላገጡልና መንጣለ ተኽላ ከይበታትነና ኣብ መንበሩ ሕያዋ ይጓሳ ንበረልና ንብፃን ጳጳስ ኣብ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነኩስ መዘምራንን ደናጉልን መነኮሳትን ረዳእን ጠዋርን ነዘይብለን ዘኽታማትን ሰብኡትን ኣንስትን ኣረገቱን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለውን ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ነፍሳት ኣቅብልትከ ወኣይማቲከ ኣቡነ ገብረ ስላሴ አብርሃም ዕቁባ ጊዮርጊስ ሃይለ ማርያም ጸጋዛር ወለተ ስላሴ አጸደ ማርያም ወለተ ህይወት ወለተ ማርያም ወለተ ገብርኤል ውዳሴ ማርያም ወለተ ሃይማኖት ሃይለ ስላሴ ነብሲ ኩሎም ሰማዕታት ኤርትራ ነብሶም ምስ አብርሃም ይስሐቅን ያዕቆብን አንብር ንዓናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻን መሓልን ሙጋዝና ድሕነና ብክሕደትን ርክሰትን ምስካሓትን ልወጥ ሃይማኖትን ምስ ዓለማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ጥበብ ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈፂምና ከም ንርሓቅ በረና ኦ ጎይታ ፍቃድካን ንሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፀሓፈና وقيتنا ኢየሱስ ክርስቶስ مسؤول መንፈስ ቅዱስን ምስጋናን ስልጣንን ዘለካሎም ኩሉ ሰዓት ንዘለዓለም ዓለም አሜን